ጤና በለይ ድሓን ደውኢልኩም ድሓን ድሓን ርኩም ሰላም ሰላም መላእ ዓለም ዘለኹም ሰማዕትና ሰላም ንኣኻትኩም ይኹን ንዙ ቻናልና ማይክሮፎን ሚድያ ሓደሽቲ ዝኾንኩም ከዓመ እንቋዕ ድሕና መጻኹም እናሃልና ናይ ኩሉ ሻዕ መድመፅቲ ናይዚ ቤተሰብ ንኣካል ኮይንኩም ክትቅፅሉ ንሓደኩም ንሎሚ ከዓመ ሰብስክራይብ ዘይገበርኩም ሰብስክራይብ ላይክ እና ሸር ምግባር ኣይትረስዑ እናሃልና ነዘኻኽረኩም ሰማዕትና ባርከት እዙ ይካበልና እዋናዊ ዝኾነ ሓደ ሰበር ዜና ኣለና እዚ ሰበር ዜና ከዓመ ብዘዒባ ዶክተር ደብረፅን ዝምልከት እዩ ንሱ ከዓ ክሻዕ መጨረሻ ንክትሰምዑና ካልኦት እውን ኣለውና እዮም እናበልና ንዕድመኩም ሰማዕትና ከምቲ ተስታውስዎ ካብ ትምህርቲ ቤት ክሻዕ ወፍጮ ቤት ካብ ወፍጮ ቤት ክሻዕ ገራጅም ይኹን ሓኪም ቤት እንተይ ቀረየ መንበሪ ገዛታት እንተይ ቀረየ ብድሩናት ዓብዪ ኣሕመድ እናደብደበ ከም ዝቐነየ ኣናእሽተይ መኻይንም ይኹን ዓበይቲ መኻይን ትንቀሳቀሳ እንተለዋ ካብ ሽረ ክሻዕ ኣብ ዓላ ከባቢታት ክሻዕ ኣላማጣ ንፁሓት ሰባት ሂወቶም ከም ዝሰኣኑ ዝፍለጥ እዩ ብዙ እውን ናብ ጦር ወንጀለኝነት እንተይቀረየ ዘኽስሶም እዩ ኢሉ ትማሊ ሂማን ራይት ዋች ከም ዘውፅአ ዝስታወስ እዩ ብዙይ ዘገደሶም ናይ ትግራይ መራሕትና ከዓመ ሕዚ ዶክተር ደብረፅን እንካብ መቐለ ወፅኡ ናብ ዘይተፈለጠ ቦታ ከይዱ ከም ዘሎ ሰሚዕና ኣለና እቲ ቦታ ኣበይ ከም ምኳኑ ግምታዊ ዝተዛረበሎ ንሕና ግን ኣብዚ ከይዱ እዩ ክንብል ኣይንደልን እርግፀኛ እውን ኣይኮናን ከምቲ ዝነገርናኩም ግን ዶክተር ደብረፅን እንካብ መቐለ ወፀ ማለት ሕማቕ ኣሎ ኢልኩም ንኸይትድንግፁ እዩ ዋናታ ዓለምኡ እዚ ሪከርድ ንገብሮ ዘለና ዶክተር ደብረፅን ኣብ መቐለ እንተዘይሃለወ እንዳዎም ፅቡቅ እዩ ዶክተር ደብረፅን ጥራሕ እንተይኮነ ኩሎም እቶም መራሕትና ኣብ መቐለ እንተዘይሃለው ፅቡቅ እዩ ንሳቶም ዝደልዩ ዘሎ ቶም ፀላእትና እንታይ እዩ ሓደ ላዕለዋይ በዓል ስልጣን ወይ ሓደ ኣዛዚ ሰራዊት ጀነራል ወይ ከዓመ ሓደ ካብቶም ላዕለዎት ማእኸላዊ ኮሚቴ ወይ ክሕዙ ወይ እንተዝቐትሉ ኣዲስ ኣበባ ብምልኡ ኢትዮጵያ ብምልኡ ከምዚ ጌርና ቀቲልና ኢሎም ከጨፍሩ ከደንሱ ሰላማዊ ሰልፊ ክውፁ እዮም ዝደልዩ ዘለዉ ምክንያቱም እቲ ህዝቢ ናይ ኢትዮጵያ ብዝለዓለ ኩነት ኣብ ዝለዓለ ጥሜት ኣብ ዝለዓለ ፀገም ብድርቂ ብውግእ ብኩሉ ነገር ተጨኒቑ እዩ ዘሎ እዚ ኣርእስቲ መለወጥ ይደለላ ዓብያ እንኳን ትርእይዎ ኣለኹም ሕዚ ንዝጠመዩ ንዝሓመሙ ንትግራይ ፈቒድና ኢና ኢሎም ኣለዉ ካብ ዝብሉ ክንደይ መዓልቱ ረብዓይ መዓልቱ እዩ ንዝጠመየ ብጥሜት ብዓፀቦ ውሽጢ ዘሎ በሊዑ ዝሰትዩ ዘይፈልጥ ሰብ ምግቢ መፀልካ ኣሎ እዩ እናበልካ ምፅባይ ካብዚ ዝበለፀ ወንጀል የለን ሓሚሙ እናተሳቀየ ብሰኣን ሓንቲ ኸኒን ክመውት ተዳልዩ ዘሎ ሰብ መድሓኒት ይመፀልካ ኣሎ እዩ ከኣቱ እዩ ሕዚ ቀረባ ግዜ እናበልካ እናዓሸኻ ብስቃይ ንዝሳቀ ሰብ ከምዚ ምግባር ካብ ዝበለፀ ወንጀል የለን እዚኣቶም ግን ወንጀል እዩ ዝብልዎ ነገር የለን ዘይሕስውዎ ነገር የለን ካልእ ቀረ ማይ የውቂዕና ሎም ይብሎ ኣሎ እኮ እየ ደርቀ ኮይኑ እንድሕር መውቃዕ ዝኽእሉ ኮይኖም ማይ እዚ ኩለይ ኣብ ሶማሌ ክልል ዝርግፍ ዘሎ ሰብ እንስሳ ዝረገፈ ኣብ ቦሮና ዝረገፈ ዝኩለይ እንስሳ እቲ እንስሳ ዝፍለጡ ከባቢታት እዩ ዓብይ ድርቂ መፅኡ ዝኩለይ እንስሳን ዝኩለይ ሰብን ሞይቱን ተፈናቀሉን ዝኒሆ ድሕር ዝኽእሉ ኮይኖም ዘይምገበሩ ግን እዚኣቶም ዘሕፍሮም ነገር የለን ንምሕሳው ስለዝኾነ እውን ሕዚ ናብቲ ርእስና እንትንምለስ ከለና ሕዚ ቶም መራሕትና ኣብ መቐለ የለውን ካብ መቐለ ወፂኦም እዮም ዝብል ሓደሓደ ዜናታት ይዝረብ ስለ ዘሎ እቲ ህዝብና ክዳናገፅ ከም ዘይብሉ እንዳውም ፅቡቅ እዩ ኣብ ዘይረአዩሉ ቦታ ክኾነ ኣለዎም ስምምዕነትም ይኹን ወይ ብትመማረፂ ሰራዊትና ዓወቱ ክሻዕ ዝሓፍስ እቲ ቦርደርና ክሻዕ ዝኸፍት መራሕትና ኣብ መቐለ ክረአዩ የብሎምን ክነብሩ እውን የብሎምን ተጋደልቲ እዮም ይጋደሉ ከምቶም ጀነራላት ወፂኦም ኣብ ደገ ዝኳሽዑ ዘለዉ እዞም ተመሪፆም ናብ ስልጣን ዝመፁ መራሕትና ከዓመ እንተስ ኣብ በረኻ እንተስ ከዓመ ኣብ ፅቡቅ ዝኾነ ቦታ ኣብ ዘይፍለጥ ቦታ እንተተቐመጡ ፅቡቅ እዩ ዝፈለጥኩም እንተልኢኹም እውን እዚኣ እውን ሓንቲ ዓባይ ምክንያት ሪከርድ ንገብረላ ዘለና ካልአይቲ ዓባይ ምክንያትና ሓደ ከይትድንግፁ እዩ ኢለየ እቲ ካልኣይ ከዓመ ዝፈልጥ እንተልዩ ኣብዚ እዮም እነው ኢልኩም ኣይትዛረቡ ኣብ ምዕራብ ይሃለው ደቡብ ይሃለው ኣብ ሰሜን ይሃለው ኣብ ዝኾነ ምንም ኣይምልከተናን እዩ ስኹምባል እዩ በዓልቶም ወፂኦም ኣብዚ ነና እንተዘኢሎም ክንዛረብ ይብልና ኣብ መቐለ ስለ ዘሸግሩ ዘለዉ እቶም መቐለ ዝነብሩሉ እዩ ዝተባሃለ ስለ ዝድብደብ ዘሎ መንበሪ ገዛም ይኹን ቢሮታትም ይኹን ሆቴልም ይኹን ስለ ዝድብደብ ዘሎ እኮ እዩ ህዝቢ ወፂኦም ዝነው ንቱ ናይ መቐለ ህዝቢ ኣብ ርእሲ ጥሜቶ ኣብ ርእቲ ሕማሙ ኣብ ርእሲ ችግሩ ብኣና ከዓመ ክጭነቕ ክችገር የብሉን ኢሎም እዮም ወፂያቶም ዝነው ስለዚ ዝፈልጥ እንተልዩ እዚ ብምንም ተኣመር ክዝረብ ዘይብሉ ኣብዚ ቦታ እዚ ከይዶም እዮም ነው ኣብዚ ቦታ እዚ ተቐሚጦም እዮም ነው ኢልካ ክዝረብ የብሉን ከምቲ ቅድሚ ህዝ ዝተገብረ ሱቕ እዩ ሱኽ ዝበለ ሰብ ፈላጢ ይኹን ደንቆሮ ይኹን ምን ይኹን ኣይፍለጥን ትፈልጦ ነገር ስቁኢልካ ምዝራብ እንተጀሚርካ ኢኻ ሰብ ዝድግምተካ ሰብ እንተፅቡቕ እንተሕማቕ ማርክ ክበካ ዝኽእል ብዘረባኻ እዚ እዚ ከዓመ ናይ ዓዲ ናይ ስቴት ናይ ትግራይ ሪፓብሊክ
ምሽጥርዩ እዚ ምሽጥር እዚ ከይነውፅኦ ማንም ቀሊል ነገር ኣይኮነን እዙ እንተወፅኦም ካብ መቐለ እንተወፅኦም እንተዘይወፅ እውን ወፅኦም እዮም ተተባሃለ ዝሐሸ እዩ። እዚ ዓብዪ ነገር እዩ። እዚ ክንሕጎሰሉ ዝግበአና እዩ። ዋላ መቐለ እንተሃለው እቶም መራሕትና ኣብዚኦም መቐለ እዮም ነው ክበሃል የብሉ ኣብዚኦም ዝወፅ ኣለው እዚኦም ዝኣቱ ዘለዉ ክበሃል የብሉ። እቶም መራሕቲ ናይ ሸምገልቲ ኢና ኢሎም ካብ ናይ ሕብረት ኣፍሪቃም ይኹን ናይ ካልኦት ዓድታት ናይ እንግሊዝ ሓደ ኣምባሳደር ህዝ ትመፅ ተሎ ንሱ ምስ መፅ ወዲያው ድሮን ሰይዶም ቅጥቃት ጀሚሮም ናይ ሕቡራት መንግስታት ሓገዝ ክብፅሕ የኢላ ሓገዝ ዝፀዓነ ትከተልላ ብድሮን መፅኦም መቐለ ደብዲቦም። እዚኣቶም ዘይገብርዎ ነገር የለን። እቶም መራሕትና ከዓመ እንተረኪቦም ትዛዓበየ ሕልሞም ትዛዓበየ ንናይ ኢትዮጵያ ህዝቢ ሓደ ክንገብረሉ ንኽእል ኢና ብድሕረና ተኸቲሉ ዘጥፋእና እንተጥፋእና ዝጠመዩ እንተጠመዩ ዝፀምኡ እንተፀምኡ ኾና በሉ ክድግፉና እዮም ኢሎም ዝሓስብሉ ዘለዉ ነቶም መራሕትና እንተኽኢሎም ክሕዙ ተዘይኮይኑ ከዓም ክቐትሉ እዩ ትልዋና ድልየቶም። እዚ ክንፈቅድ የብልናን ክረአዩ የብሎምን። ብሱርነት ህዝብና እውን ዓብዪ ውድቀት ስለ ዝኾነ ክረአዩ ኣይግባእን፣ ክወፆ ኣይግባእን፣ ክዛረቦ ይግባእ። ተተዛሪቦም ውን ሪከርድ ጌርካ ኣሕሊፍካ ናብ መቐለ መፅኡ ብሮድካስት ምግባር እዩ ዘድሊ። ስለዚ ብዙይ ክንጭነቕ ክንድንግፅ ከም ዘይብልና እየሰማዕትና። ኣነ ካባኻትኩም ፈሊጠይ ኣይኮንኩን፣ ግን ንምዝኽኻር ዝኣክ ሓደሓደ ንምንታይ ወፂኦም ክሕዝዎ ደሎም እዮም ክኸዱ ደሎም እዮም። ፀላእት ኮ ተኸቢብና እኮ ኢና ና ካልኣይ ዙርኮ ንሕና ክንከይድና ክንኣቱ ኢና እዮም ዝብሉ ዘለዉ። ንምንታይ እዮም ናብ ትግራይ ዘይኣተዉ? ፈትዮም ወይ ከዓ ሓዚኖም ናይ ትግራይ ህዝቢ ኮ ኣይኮነን። ካብ መቐለ ህዝቢ ተደኪሮም እንትወፁ እንተለዉ ዝኩለይ 10,000 ላዕሊ ሰራዊቶም ተማሪኹ እንትወፁ እንተለዉ ካብ መቐለ ዓመ እንታይ እዮም ዝበሉ? ንቱ ናይ ትግራይ ሓረስታይ ንምእንቲ ክዓርስ ንምእንቲ ክዘርእ ዕረፍቲ ክንወይልና ኢና ወፂና ዘነና እዮም ዝበሉ። ንቱ ንሓገዝ ክንሰግድ ኢና ዝብሉ ዘሎ እውን ሓሰት ክኸውን ይኽእል። ሓሰት ተኾነ እውን እንድሕር ተዛሪቦም ናይ ዓለም ለኸ ሽማግለታት ከዓም ስለ ዝነበርዎ ከምኒ ብፍላይ ከም ናይ ኣሜሪካ ዴቪድ ሳተርፊልድ ዝበለ ከም ናይ ሕብረት ኣፍሪካ እውን ስለ ዘለውዎ ምናልባት ብቓሎም ክሕዝዎም ይኽእሉ። እንተዘይኮይኑ ከዓመቶ መሕነቕ ንኽሳዶም ተዳልዩ ዘሎ ሕዚ ናይ ኣሜሪካ ሕግታት ንሱ ወፂኡ ረይረ ይከብሎም ከም ዝኽእል ስለ ዝፈልጡ እዮም ላዕልን ታሕትን ዝብሉ ዘለዉ። እምበር ሕዚ እቲ ናይ ኣምሓራ ክልል ፕረዚደንት ሕዚ እንታይ እናለ ይዝውዓለ ተርእዩ ተሰምዑ ዘይፈልጥ ሓይሊ እናዳለና ኢና ዘለና ምስ ናይ ፌደራል መከላከያ ሓይሊ ኮይኖም በዓልቶም ኩሉ ነገር ክሰርሕዎ እዮም ዝበሃል ዘሎ። ሓደ ጀነራል ሕዚ ናይ ኢትዮጵያ ጀነራል ኣብ ኣስመራ ተራእዩ ዘሎ ማዓን ኣስመራ ከተማኒ ምስ ኢሳያስ ኣፈወርቂ መዓልቲ መዓልቲ እዩ ዝደዋወል ዘሎ። ኢሳያስ ኣፈወርቂ ዝዕርቂ እዙ ትግበር እንተሎ ላዕሊ ንታሕትን ኢሉ ረብሻ ክገብር እዩ ጠርጢርና ነርና ኢና፣ ግን ኣይገብረን ዘሎ ክሻ ሕዚ ግን ሃርሱ ኸ ይመስለኩም ተቐቢልዎ ኸ ይመስለኩም። እናደወለ ንዓብዪ ኣሕመድ ምድዋልም ናብ ዓብዪ ኣሕመድ ቀጥታ ኣየድልዮን ኣብኡ ዝነውቶም ድሕንነቱ ቶም ሰራዊቱ ኣነ ይኮንኩን ዝብሎ ዘለኹ ናይ ኣሜሪካ መንግስቲ ባዕሉ ዘውፅኦ ኣብ ኣዲስ ኣበባ፣ ኣብ ትግራይ፣ ኣብ ዓዲ ምሓራ፣ ኣብ ኦሮምያ፣ ኣብ በንሻንጉል ጉምዝ ናይ ኤርትራ ሰራዊት እኒሄ እዩ። ናይ ኤርትራ ድሕንነት ዘይብሉ ምንም ክልል የለን። ኤርትራ ብምሉእ ናይ ኢትዮጵያ ሃፍቲ ጎርጉራ ጓሕጉሓ እያ ትወስዱ ዘላ። ጎንደር ገይሩ ብምዕራብ ትግራይ ገይሩ ንብዖም ሕጃር ካብኡ ከዓ ነስመራ እናኸደ ንወፃኢ ዝለኣኸ ዘሎ። ስለዝኾነ ኢሳያስ ኣፈወርቂ ዓሪፎ ይዓርፍን ሰላም ክፈጠረ ይደልዮን እዩ። ስለዚ ዳፍቲ ዋና መልእኽተይ እንትምለስ ተለኹ እቶም መራሕትና እንካብ ትግራይ ካብ ዘለውዎ መቐለም ይኹን ዓዲግራትም ይኹን ኣኽሱምም ይኹን ኣላማጣም ይኹን ኣብ ዝደለዩ ይኹኑ ንሕና ኣየእትወናን እዩ። ኣብ እዮም እነው ኢልና ይንጨንቕ። ጥራሕ ሕማቆም ኣየስምዐና፣ ሕማቆም ኣየስምዐና፣ ሕማቆም ኣየርእየና። ተጋደልቲ እዮም፣ ሓደ ነገር ክፈፅሕ ይኽእል ግን ካብኡ የውፀአና ኢልካ ንምንቲ ድቲ ህዝቢ ሞራል ትጠሚዩ ሃይምፀም እዩ ዝኒሀ ህዝብና ከዓመ ሓዘን ከይውሰኾ እዞም ሰባት እዚኣቶም ግልስ እንተበሉ ፅቡቕ እዩ እናበልና ባርክስ ንህዚ ኣብዚ ኣኽለና ሻዕ ዝቕፅል ግዜ ሰላም ዳሓን ዋዕሉ ዳሓን ሕደሩ ቻው።